ዝርዝራ ዜና ትምህርቲ ምዕባል ሃገርን ሕብረተሰብን ዘሎ አበርክቶ ልዑልዩ ነጽላዝን ምዕባል ዝግበር ንጥፈታት ማዕረት ሚኒስትሪ ትምህርቲ ዘካየዶ ስራሓት ከማው ተሳትፎ ወሳኒ እዩ እቲ ሚኒስትሪ ንህላው ዝስታፈ ዝምልከት ዓውደ መጽናዕቲ የካይዳሎ ንጸብጻብ ሃብቶም ፍረዝጊ ብርሃን አንድ መስቀል ከቅርቦ እዩ ሚኒስትሪ ትምህርቲ ተራክማዊ ተሳታፍነት ኣብ ምስራሕ ንመምሃሪ ዘገልግሉ ህንጻታት ዝምልከት ንሰለስተ መዓልታት ዝቕጽል ዓውደ መጽናዕቲ ካብ 26 ታሕሳስ ኣብ ከተማ ኣስመራ የካይዳሎ ሚኒስተር ሰመረ ርእሶም ኣብ ዘስምዑ መኽፈቲ ቃል ኣብ ዝሓለፈ ዓመታት ምስ ሃገራውያንን ዞባውያንን መሻርክቲ ብምውሃድ ኣብ ኩለን ዞባታት ሃገርና ኣብ ምዝርጋሕ ትምህርታዊ ትሕተ ቅርጺ ሰፊሕን ዕዉትን ወፍሪ ከም ተኻየደ ብምጥቃስ ከም ውጽኢቱ ድማ ኣብ ምስፋሕ ዝርግሒ ትካላት ትምህርቲ ምኽፋት ትምህርታዊ ዕድላትን ምብራኽ ተሳታፍነት ተምሃሮ ኣብ ማኣዲ ትምህርትን ሩይ ዕቤት ከም ተመዝገበ ገሊጹ ኣስዒቡ ሚኒስተር ሰመረ ዕላማቲ ዓውደ መጽናዕቲ ኣብ ዝሓለፈ እዋናት ንዝተኸስበ ትካላውን መምሕደራውን ተመክሮታት ከምኡውን ንመጀመርታ ግዜ ብተሳትፎ ህዝቢ ተፈቲኑ ዝተዓወተ ተግባር ህንጻዊ ፕሮጀክት ብግቡእ ገምጊምካን ከም መንጠሪ ባይታ ተጠቂምካን ነቲ ምስ ዓለማዊ ምሕዝነት ንትምህርቲ ዝተባሃለ ውድብ ብምውህሃድ ዝበጋገሰሎ ምስራሕ ኣብያተ ትምህርቲ ከም መወከሲ ተጠቂምካ ንጹር ስእሊ ንምሓዝ ከም ዝኾነ ኣገንዚቡ ኣብቲ ዓውደ መጽናዕቲ ንድፊ ምህናጽ መምሃር ክፍልታት ብቆጣቢ ወጻኢታትን ምስኡ ዝተኣሳሰሩ ስራሓትን ኣተሓሓዛ ህንጻታት ኣመራርጻን ህንጻ ክፍልታት ዝኸውን ቦታ ምርግጋጽ ውሕስ ትምህርታዊ ሃዋሁ ዝብሉን ካልኦትን ዛዕባታት ከምኡውን ንተመክሮታት ዞባታት ኣብ መስርሕ ኮማዊ ተሳታፍነት ኣብ ምህናጽ መምሃር ክፍልታት ብዝምልከት ብክኢላታትን ወከልቲ ዞባታትን ወረቓቕትን መግለጽን ክቐርቡ እዮም እቲ ኣብ ዞባታት ጋሽ ባርካ ዓንሰባ ሰሜናውን ደቡባውን ቀይሕ ባሕሪ ብኮማዊ ተሳታፍነት ክነጽ ተመዲቡ ዘሎ ልዕሊ 500 መምሃር ክፍልታት ምስ ከባቢያዊ ባህሪ ረሓቂ ከምኡውን ባህሊ ዓቕሚ ሰባኽሳግማዊ ህይወትን ናይ ነበርቲ ብዝሳነ መንገዲ ክስራሕ ምዃኑ ካብ ሚኒስትሪ ትምህርቲ ዝተረኽበ ሓበሬታ የረድእ ሚኒስትሪ ዜና በመንገዲ መሬታዊ መደበራትን ፈነው ሳተላይትን ናውሽን ወጻን ሸፈኑ የካይት ከም ዘሎ ይፍለጥ ቀጻልነት ናይ ዝብ ምርጋጽ ተወዳዳሪ ሚድያን ምህናጽ ተለሙዕዮ ኩን ምግባር ጻዕርታቱ የሕይላሉ ፍሮይን ፍጹም ተወሳኺ ጸብጻብ ኣለዋ ሚኒስትሪ ዜና ዘመናዊ ቴክኖሎጂን ፍልጠትን ዝዓጠቐ ብሸፈኑን ዝርግሑን ጸላውን ተወዳዳሪ ሚድያ ንምፍጣር ዝተለሙዕዮ ኩን ምግባር አበርቲዑ ይሰርሕ ከም ዘሎ ብ26 ታሕሳስ ኣብ ኣዳራሽ ሃገር ሚድያ ብዘካየዶ ገምጋማዊ ኣኼባት ገሊጾም በዋንዱ ሞያዊ ዓቕሚ ኣባላትን መሰላጣታትን ከበመባል ፖለቲካዊ ቁጠባውን ማሕበራውን ንቕሓት ሕብረተሰብ ኣብ ምምዕባል እወታዊ አበርክቶ ዝገብር ትምህርታዊ ሓበሬታውን ኣዘናግዕን መደባት ከምኡውን ዋናዊ ፍጻሜታት ዝገልጽ ዜናዊ ሸፈነ ንምግልባት ዝዓለመ ንጥፈታት ኣብ ዝመጽእ ዓመት ብሰፊሑ ክደፍኣሉ ምዃኑ ኣብቲ ኣኼባ በሪሆም ኣብቲ ማእከላይ ቦታን ዞባታትን ዝተወከሉ ኣባላት ዝተሳተፉ ኣኼባ ዕማማት ሚኒስትሪ ዜና ምዕዋት ተራም ምሕዳራት ዞባታት ሚኒስትሪታት ሃገራዊ ማሕበራትን ካልኦት መሻርክትን ኣገዳሲ እኳ እንተኾነ ኣራምን ሃናጽን ከምኡውን ዝሰላሰል ዘሎ ልምዓታዊ መደባትን ገስጋሱን ብግቡእ ንምግላሕ እቲ ሚኒስትሪ ነብሱ ክኽእል ከም ዝግባእ ብሰፊሑ ተዘቲሎም ክካየድ ብዝጸንሐ ጻዕሪ ፈነው ማዕከናት ዜና ኤርትራ መላእ ሃገር ከምኡውን ኤርትራውያን ኣብ ዝርከቡለን ሃገራትን ከተማታትን ክስማዕ ክርአን ክንበብን በቂዕ ከም ዘሎ ከም ኣካል ናይቲ ምስ ዲጂታላዊ ዓለም ንምጉዓዝ ዝካየድ ዘሎ ወፍሪ ድማ ኣብዚ እዋን እዚ ኣብ ሰሜን ኣሜሪካ ፈነው ቲቪ ብኮምፒተር ሞባይልን ታብሌትን ንምክትታል ኣብ ዝከኣለሉ ደረጃ ይሰጋገር ከም ዘሎ ተሓቢሮም ተሳተፍቲ ኣብቲ ባሕለፍቲ ክፍልታትን ጨናፍር ሚኒስትሪ ዜና ዝቐረበ ጸብጻባት ዘተንክትዕን ብምክያድ ኣብ ዓመት 2015 ዝበረኸ ውጽኢት ንምምዝጋብ ዝሕግዝ ርእቶታትን ሓሳባትን ኣቕሪቦም ነበርቲ መለብሶ ንዞባ ሓልሓል ኣብ ማእኸል ዓዶም ብቐረባ ውሕስነቱ ዝተረጋገጸ ጽሩይ ማይ ክሰትዩ ብምብቅዖም ጥዕኖኦም ኣብ ርእሲ ምሕላው ኣብ ዕለታዊ ህይወቶም ዓባ ኣስተዋጽኦ ይገብር ከም ዘሎ ገሊጾም ደቂ ኣንስትዮ ዝሃበው ሓበሬታ ብፍላይ ኣብ ግዜ ሓጋይ ማይ ንምርካብ ዓቐበትን ቁልቁለትን ዝበዝሖ ልዕሊ 1 ሰዓት ይጓዓዛ መንባረን ብምዝካር ሎሚ ግን ሳላዊ እሁድ ጻዕሪ መንግስትን ህዝብን ኣብ ከብዲ ዓደን ውሕስ ማይ ክረኽባ ብምክዕን ጾረን ከም እተቓለለ ገሊጸን መንግስቲ ሃንጽ ሓልዋን ክንክንን ድማ ሓላፍነት ህዝቢ ዝበለ ቴክኒሽያን ናይተን ተዋዲደን ዘለዋ መዕደል ንቁጣታት ህዝቢ ነቲ ፕሮጀክት ብልዑል ጥንቃቐ ይጥቀመለንን ግቡእ ክንክን ይገብረለንን ስለ ዘሎ ዘይጸገም ይግልገለለን ከም ዘሎ ሓቢሮም ኣብ 2001 ብምትሕባር ምሕዳር ዞባ ዓንሰባ መሻርክቱ ናብ መለብሶ ዝተዋደደ ብሓይሊ ሞተርን ፀሓያዊ ሰዓትን ዝሰርሕ ፕሮጀክት ቀረብ ስተ ጽሩይ ማይ ህዝቢ ብልዑል ጥንቃቐ ስለ ዝጥቀመሉ ዝምስገን ኣገልግሎት ይረክብ ከም ዘሎ እንተኾነ ግን ትሕዝቶ ማይ ናይተን ክልተ መገብቲ ዒላታት ውሕስ ንኽኸውን ናብ ልዕሊአን ዲጋ ክስራሕ ዝምልከቶ ኣካል ክሓስበሉ ነበርቲ ተላብዮም
ጨንፈር ሚኒስትሪ ጥዕና ዞባ ደቡብ ተመሓላለፍቲ ሕማማት ንምቁፅጻር ምስ ምምሕዳር ንኡዞባ መንደፈራ ምምሕዳራት ከባቢ መሻርክቲ ባይቶን ዓበይቲ ዓድን ብምውሃድ ዘካየዶ ዘሎ ጻዕሪ ጽቡቕ ውፅኢት ይርከቦ ከም ዘሎ ገሊጹ እዚ ክረጋገጽ ዝኸኣለ ኣፍልጦን ንቕሓትን ህዝብን ንምብራኽ ሳላ ዝተኻየደ ጎስጓሳትን ዝተዋህበ ኣስተምህሮታትን ከም ዝኾነ ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዶ ምክትታልን ምቁፅጻርን ሕማማት ኣቶ ላይነ ዕቑባዝጊ ምስ ህዝቢ ዝተኻየደ ርክብ ገሊጹ ተሳተፍቲ ዝሃቦ ርእይቶ ዝሞተ እንስሳ ብግቡእ ክቕበር ኣኽላባት ምቁፅጻር ክግበረሎምን ብግቡእ ክኽተቡን ብኸልቢ ዝተነኽሰ ድማ ብዝቕልጥፈ ናብ ትካል ጥዕና ክኸይድ ኣዘኻኺሮም ኣብ መወዳእታ ማሓዳር ንኡዞባ መንደፈራ ኣቶ ብርሃም ሓጎስ ኣብ ዘስምዖ ቃል ተመሓላለፍቲ ሕማማትን ፅሬት ከባብን ንምቁፅጻር ኣብ ዝግበር ፃዕሪ ዝረአ ፀገማት ሚኒስትሪ ጥዕና ምምሕዳርን ህዝብን ብምትሕባር ክፈትሕዎ ምዃኖም ሓቢሩ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ዞባ ዓንሰባ ናይ ልቃሕ ዕድላት ብምፍጣር ህይወት ኣባላቱን ምሕያሽን ዓቕሞም ንምጉልባትን ሓያል ጻዕሪ የካየድ ከም ዘሎ ሓላፊ ውደባን ሓበሬታን ናይቲ ጨንፈር ኣቶ ወልደ ኣብዝጊ ቴድሮስ ኣብ ንኡሳን ዞባታት ሓልሓልን ኣስማጥን ምዝርከቡ ኣባላት ኣብ ዘካይዶ ርክብ ገሊጹ ኣቶ ወልደ ኣብዝጊ እቲ ናይ ልቃሕ መደብ ስንኩላን ካብ ተጸባይነት ድሒኖም ነፍሶም ብምኽኣል ኣብ ዝነብሩሉ ከባቢ መነባብሮኦም ከውሕሱን ርጉእ ህይወት ክመርሑን ዝዓለመ ምዃኑ ብምግላጽ ህዝብን ኣካላት መንግስትን ኣብ ምትሕባሮምን ምክታሎምን ክነጥፉ ተላብዮም እቲ ጨንፈር ልዕሊ 160 ኣባላቱን መዕደጊ ጥሪት ዝኸውን ብርክት ዝበለ ገንዘብ ብልቃሕ ከም ዝሃበ ኣብ ሕርሻዊ ልምዓት ንዝነጥፉ ድማ ሞተሮታት ከም ዝዕድጉ ይግበር ከም ዘሎ ብምብራህ ስንኩላን ተለቂሕሞ ዘሎ ገንዘብ ብግቡእ ክጥቀሙሉን ልቃሖም ብኣጋ ክመልሱን ብምልባው ኣባላት ንዘለዎም ስንክል ናብ ግምት ምእታው ከድምዕሉ ዝኽእሉ ስራሕ ከም ዝዋፈሩ ምግባር ክካየድ ፀንሐ ጻዕሪ ክቕፅል ምዃኑ ኣረዲዮም ኣብ ንዞባ ሓልሓል ዝርከቡ ኣባላት ብወገኖም ዝተገብረሎም ሓገዝ ኣብ 2002 ኣብ መለብሶ ቤት ሕብስቲ ከም ዝተኸሉን ጽቡቕ ሰጊሞም ዕድኦም ብምኽፋል መነባብሮኦም ይመርሑ ከም ዘለዎ ሓቢሮም ኣብ ማሓዳር ንዞባ ሓልሓል ኣቶ ማሕሙድ ኢብራሂም ኣብ ዝሃቦ ሓበሬታ ንስንኩላን ኩናት ንመጽለልን ሕርሻን ዝኾን ቦታ ክወሃቦም ካብ ቀዳምነታት ናይቲ ምምሕዳር ከም ዝኾነ ጠቒሱ ስንኩላን ነብሶም ካብ ምኽኣል ሓሊፎም ኣብ ዳግመ ህንፃ ሃገር እጃሞም ከበርክቱ ዘለዎ እምነት ገሊጹ